أبريدي سلام نمجمرتا جيزي نزي مدبات نخقرب تدالينا لنا مالتي إن شاء الله حق إذا بزبلار استيلو معفتي مأتوي نايتي زمت دولو بروغرامات نايتي زمت دولو استفلالي بروغرام زغربو حق إذا ليا بتبل جميري اللهم مالتي سلازي إن شاء الله كلاتكم كتتابعوا نزو قداي كلاتكم حمس ساعة حمشتي كقرب يا مالتي إن شاء الله كلاتكم قربات كتكونون كتكاتاتولون سلازي لومي كم منصف ويكا كم مأتو غيري بزارو اللي مالتي نتيز متصدر بروغراماتنا بخمي ملك كنزارو له مخانا انتي كقرب مخانكو كله سئلاو مجلس خهبي مالتي كم تتفوتوا كبرات أحوات أب علم حدا فتاري الله سبحانه وتعالى نخلو زفتره ندك سبات نزل نريو سبيس بملؤ كواخبتي سماي مريت بملؤ زفتره حدا الله سبحانه وتعالى مهلاو ما نمسب زفولتو مالتي زخونه سب حدا جيزي امنت زيبلو سبون انت هونه حدا فتاري خمزلو يأمني سلازي حجي ابتي حدا فتاري مني نزبل كرمه مأتاوي لو معلتي ازي فتار زي كرميو ولا حدا زي نبر زخونه بدحريون ولا حدا زي زخونه حدا الله سبحانه وتعالى الله سلازي فتار زي سماين مريتن كرمه مفتارو كرمي زخلو مقبارو بمجمرتا انتايو غيرو أبي نيرو كمي نيرو نزبل كم أرستو هنا كنزارو لينا مالتيو حجي اتي حق دليات بالدلا زي فتار زي ندق سبات فتيرو سمايل مريتن فتيرو ملائكت فتيرو اغاننت فتيرو ابسما ابزن ريو زلنا مريت بملؤ كله كوننت نايز مريت غيرو فتيرو نمنتا يفتيرو زلو نزي حق زي نخذ دليا مالتي اذا حق زي دليا اتبل ارستنا لو معلتي نمنتا يفتيرنا نمنتا يزو كله سماين مريتين فتيرو زلو سلازي بزعبا زيتات كنزاربينا مالتي زمص دولو كم بروجرام مالتي سلازي كل سب فتار خمزولو يامنيو مالت حاله سبسي بعلي مصي زبل سب ايرانا كتاب حجي ويكا كله مهورات وانت اكيبو نحناس كمزينا ولا كاب هبئنا مصينا زبلكو ناي الرأيان تولو نبعلاتهم تمكم زبلو زنبورو ام مጨረሻ كم حاله حيال زخونه باورفول زخونه حاله حيال زخونه فتار خمزولو ولا اكل يتريبولو كن حاله نز كله زغبورو مالتي سماي مريتن صيلو استفتر خمزه يكونه بزي كل حزبي كل سب يفلط مالتي كل مهراتون ابزي امنو ازي حيال زخونه فتاري كل سب ز امنو زخونه فتاري ندق سبات ابز علم امصيو نتوسنه غيزه مسنبورو دق سبات درغا حساب شح عامت خون حدا امنت حدا هايمانوت ويكا حدا الرأي نيروم بدحري يكون كفالالي جميرا مالتي سلازي قرمزي ممصو قرمزو مخانو مالتي كل سبسي حدا فتارهم زلو يفلطي مالتي ولاون اب حدا بحري فتار زي امن سب اب حدا بحري كخيدون كله ابز بحر زي اندخلون كله حدا نجر انت اتغاطيمو نا فتارو يغصيو نلعلي او فتار زبل مالتي سلاز انتي يامنالو مالتي حدا باورفول زخونه حدا نخلو زفتر زخونه نعؤون كابز حيلزي وي كابز حج غطيمو زلو صغمات كوصو زخيل حدا فتاري مهلاو يفلط مالتي ازي يردو بزي مخنيات كل ودسب حدا باورفول زخونه حدا فتار خمزلو يامن مالتي اندحر حدا فتاري الله خوينو نخلاتنا زفتر حدا انت لا خوينو نسو نمنتاي نابز عالم امصينا نمنتاي كن احنا كنفلال خيلنا استفلالي هايمانوتات حجي اب عالم الله درجه اب كريستنا طرح 30 شيء حكابي الله مالتيهم 30 شيء كفال ناي تاشملو سيكت سبحالو اب كالوت هايمانوت كاستفلالي الله سلازي نمنتاي ود سب كفالالي جميرو انتاي زراخبو انتاي كفالالي يزلو سلازي اذا مصنعت زي
ሃይማኖታዊ መጽናዕቲ ተባሂሉ እኳ ይፍለጥ እንተሆነ ነዛ መንገዲ እዚኣ ነዛ ሓቂ እዚኣ ነቲ ፈጣሪ ዝፈጠረካ መንገዲ ንኽትረኽባ ናይ ግድን ክትሓስብን ክትመራመርን ክትመሃርን ኣለካ ማለት እዩ በዚ ምኽንያት ኢና ሓቂ ድለያ ዝብል መደብ ዝገበርኩ ማለት እዩ ስለዚ ከምቲ ትፈልጡ ሕብረተሰብ ናይ ዓለም ዝተፈላለዩ እምነታት ኣለዎ ገሊኡ ናብ እምኒ ይኣምን ገሊኡ ብቅርጽ ገይሩ ሰሪሑ ይኣምን ገሊኡ ናብ እንስሳታት ይኣምን ኣብ በዓል ሂንድ ንሕርኬትኩም ክንደይ እምነታት ተዘርጊሑ ትረኽቦ ማለት እዩ ኣብ ኣሜሪካ ንባዕሉ ኣብ ሓደ ወርሒስ ሓደ ሃይማኖት ዝፍጠረሉ እዩ ተባሂሉ ዝፅዋዓሉ ቦታ እዩ ዝተፈላለዩ ሃይማኖታት ክፍጠሩ ዝኽኣሉ ብሕልፊ ኣብዚ ናይ በዓል ኦሪዞና ወይ ከዓ ኣብ በዓል ኣፍሪካ ንሕርኬትኩም እምነታት ኣለዉ ምናልባት ርኢናዮም ዘይንፈልጥ እምነት ሰሚዕናዮም ዘይንፈልጥ እምነታት ክህልዉ ይኽእሉ እዚኣቶም ብምሉኦም ስለምንታይ እዮም ሃይማኖት ሒዞም ዝኸዱ ዘለዉ ስለምንታይ ነዚ ዝኣምንዎ ሳቶም ከኣምንዎ ክኢሎም ሕጂ እቲ ሓሳባት ብምሉእ እንታይ እዩ ሓደ ፈጣሪ ከም ዘሎ ማንም ይኣምን ማለት እዩ እዚ ፈጣሪ እዚ ግን መን እዩ ንዝብል እዩ ተፈላለዩሉ ዘሎ መን እዩ ፈጣሪ ንዝብል ማለት ስለዚ ካብዚ ኣብዚ ዘቕርቦ መደባት እንታይ እዩ ሓደ ካብኡ መን እዩ ፈጣሪ ዝብል ክህልወና እዩ ማለት እዩ መን እዩ ፈጣሪ ክንብል ከለና ንሕና መን ኢና ንኣብነት ኣብ እስልምና ኣብቲ ናይ ካልእ እስልምና ዘይኮኑ ዘለዉ ማለት እዩ ዝተፈላለዩ ሃይማኖት ዘለዉ ኣብኣቶም ከኒ እቲ ፈጣሪ ኢሎም ዝኣምንዎ መን እዩ ነዚ ብምንፅፃር ነዚኦም ክልተ ብምርኣይ ብዛዕባ ሓሳባት ናይ ወይ ከዓ ኮንሰፕት ኦፍ ጋድ ተባሂሉ ፍለጥ ማለት እዩ ወይ ከዓ ሓሳባት ናይ ፈጣሪ መን እዩ ንዝብል ክንርዳእ ንኽእል ማለት እዩ እዚ ፈጣሪ መን እዩ ዝብል እንድሕር ተረዲእና ንሶም ዘለኣኾም ነቢያት እውን ኣለዉ ንኣብነት ሕጂ ሓደ ሰብሲ ብዛዕባ ገዛ እንተደኣ ክሰርሕ ኮይኑ ናበይ እዩ ዝኸይድ ናብ ሓደ ኢንጂነር እዩ ዝኸይድ ብዛዕባ ሕክምና እንተደኣ ክፈልጥ ኮይኑ ናበይ ይኸይድ ናብ ሓደ ሓኪም እዩ ዝኸይድ ብዛዕባ ሕክምና ክፈልጥ ሕክምና ደልዩ ናብ ሓደ ቀምቃማይ ኣይከይድን እዩ ወይ ከዓ ገዛ ክሰርሕ ዘልዩ ናብ ሓደ ሃዳናይ ኣይከይድን እዩ እንታይ ደኣ ናብቲ በዓል ፍልጠት ዘለዎ ብዛዕባ እቲ ጉዳይ ይኸይድ ማለት እዩ ስለዚ ብዛዕባ ናይ ፈጣሪ ጉዳይ ዝፈልጡ መን እዮም እንድሕር ኢልና ካብ ደቂ ሰባት ነቢያት እዮም እዞም ነቢያት እዚኦም መን ምዃኑ ፈጣሪ ዝነገሩ ንሳቶም እዮም ማለት እዩ ንደቂ ሰባት ዘብፅሕሉ ንደቂ ሰባት ዘመሓላልፍሉ መልእኽቲ ማለት እዩ ስለዚ በዚ መሰረት ሕጂ እቶም ነቢያት እውን እንታይ እዮም ኣስተምሂሮም ዝብል ክንርኢ ኣለና ማለት እዩ ሓቂ ንኽንደልያ ብኩሉ ወገን ብኩሉ ምርመራታት ክንገብር ግባኣና ማለት እዩ ሓቂ ንምድላይ ናይ ግድን ምርመራ ከተካይድ ኣለካ እንተ ደኣ ምርመራ ዘይካየድካ እቲ ሓቂ ገና ኣይትፈልጦን ኢኻ ማለት እዩ ወይ ከዓ ክትረኽቦ እውን ኣይትኽእልን ኢኻ ማለት እዩ ስለዚ ነዚ ሕጂ እንታይ ንብል እዚ ፕሮግራም እዚ ሓደ ካብኡ ንኩሉ እንተኣሽሙ ገይሩ ዝኸይድ ማለት እዩ ንኩሉ ኣናፃፂሩ ዝኸይድ ንኩሉ ኣስተምህሮታት ርኡ እቲ ሓቂ ከመይ ጌርና ክንረኽባ ከም ዘለና ከረዳእና ዝኽእል ካሃንፀና ዝኽእል ወይ ከዓ ከብረሃልና ዝኽእል እዩ ማለት እዩ ስለዚ በዚ መሰረት ከምዚ ዓይነት መደባት ክቐርብ እዩ ታሪክ ናይ ነቢያት እውን ክቐርብ እዩ ታሪክ ናይ ኩሎም እዞም ጻድቃናት ተባሂሎም ዝፍለጡ ብፈጣሪ ዝተፈተው ሰባት ዝኾኑ ብዛዕባ እዚኦም እውን ክቐርብ እዩ ማለት እዩ ካልኡን ብዛዕባ እቲ ዝዓበየ ኣብ መንጎ ሃይማኖታት ዘሎ ብሕልፊ ኣብ መንጎ ናይ እስልምናን ክርስትናን ዘሎ ዝፈላለየና ዓብይ ጉዳይ ብዛዕባ ናይ ዒሳ እዩ ማለት እዩ ብዛዕባ ናይ ሰይድና ዒሳ ንብሎ ወይ ከዓ ኢየሱስ ተባሂሉ ፍለጥ ብዛዕባ ናይ እዚ ታሪክ ከመይ እዩ እንታይ እዩ ከመይ ኢሉ ተወሊዱ ቃል ናይ ፈጣሪ ክንብል ከለና እንታይ ማለት እዩ መንፈስ ናይ ፈጣሪ ክበሃል ከሎ እንታይ ማለት እዩ ብመሰረት መጽሓፍ ቅዱስ ይኹን ብመሰረት ናይ ቁርኣን እንታይ ይብል ኣሎ ብዛዕባ እዚ ጉዳይ እዚ ስለዚ ምስቲ ናይ ነቢያት ታሪክ ብፍላይ ድማ ናይ ኢየሱስ ታሪክ ተባሂሉ ወይ ከዓ ናይ ሰይድና ዒሳ ንብሎ ታሪክ እዚ ክንገልጾ ኢና ማለት እዩ ነዚ ንምግላጽ ግን እንታይ ክንገብር ኣለና ኣብ ሓደ ብስነ ሓሳብ ስኢልካ ናይ ገዛእ ርእስኻ ሓሳብ ናይ ገዛእ ርእስኻ ኣረዳድኣ ዘይኮነ ነቕርቦ ስኒ እንታይ ደኣ ናይ ግድን ብፍልጠታዊ ዝኾነ መንገዲ ክቐርብ ግብኦ ማለት እዩ ፍልጠታዊ መንገዲ ክቐርብ እንድሕር ኮይኑ
ናይ ግድን መጽሓፍቲ ክንርኢ ይግባአና ማለት እዩ ስለዚ እዞም መጽሓፍቲ እዚኦም ብዛዕባ እዚ ጉዳይ እዚ እንታይ ይብሉ ኣለዉ እዞም መጽሓፍቲ እዚኦም ብዛዕባ እዚ ጉዳይ እዚ እንታይ ተዛሪቦም ዝብል ናይ ግድን ክንሪኦ ግባአና ማለት እዩ ስለዚ እዚ ከም መደባት ተታሒዙ ክኸይድ እዩ ማለት እዩ ከም መደብ ኮይኑ ኢንሻአላህ ንዝመጽ ግዜ ከነብል ኢና ስለዚ ኣነ ሎም መዓልቲ ከም ምንታይ ከም ሓደ መንጸፍ ንጽፍ ደልየ ማለት እዩ እዚ መንጸፍ እዚ እንታይ እዩ ነቲ ዝመጽእ ዘሎ ፕሮግራማት ንኽትከታተሉ ይጥዕመኩም እንደገና ብስርዓት ከከም ኣርእስቱ እናገበርኩምን ምስ ነንሕድሕድኩም ክትዛተይሉ ዘኽእለኩም ብቕዓት ከሕትረልኩም ዝኽእል የለ ስለ ዝኣመንኩሉ ማለት እዩ ገሊኦም ሰባት እንታይ ይብሉ ኣብ ክልተ ሃይማኖት ወይ ኣብ ሃይማኖታት ክትዘራረብ ጽቡቕ ኣይኮነን ዝብሉ ኣራእያ ክህልዎም ዝኽእል ሰባት ኣለዉ ንነዊሕ ዓመታት ደቂ ሰባት እውን ከይተዛረቡ ብዛዕባ ሃይማኖቶም ከይተዛረቡ ኣብ መንጎ ክልተ ሃይማኖት ከይተዛረቡ እንከለዉ ከይተማያየጡ ነዊሕ ዘመናት ዝነብሩ ኣለዉ ስለምንታይ ሼር ዘይንገብር ስለምንታይ እቲ ሓደ ነቲ ሓደ ዘይምህር ስለምንታይ እዚታት ክኸውን ዝግብኦ እዩ ነንሕድሕድና ስኒ ተኣሽሙ ክንከውን ኣለና ክንከባበር ኣለና ቶለራንስ ክህልወና ኣለዎ ቶለራንስ ማለት ምክእኣል ክህልዎ ኣለዎ ኣብ መንጎ ሕብረተሰብና ኣብ መንጎ ህዝብና ምክእኣል ዝበሃል ነገር ክህልዎ ኣለዎ እዚ ምክእኣል እዚ ነቲ ዝመጽእ ዘሎ ሓሳባት ዘይምንጻግ ናይ ካልእ ሰብ ሓሳብ ዘይምንጻግ ናቱ ሓሳብ ተቐቢልካ እቲ ናትካ ሓሳብ ከዓ መሃብ ማለት እዩ ስለዚ እንታይ ባህል እዚ እንካን ሃባን ዘሎ ተኣሽሙ ኸውን ማለት እዩ ስለዚ ኢንሻአላህ ተመሊሰ ከመለሰኩም ድሕርዛ ሓጻር ፋስል መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣንን መራኸቢ ብዙሃን ዘይዓብለሎ ዘመን ኣይነበረን ካብዚ ተበጊሳ ራድዮ ሰላም ብኩሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን ከምኡውን ሓፈሻዊ ምድላዋት ዜና ድምፅን እትውንን ኮይና ኣብ ጉዳይ ኤርትራ እትግደስ መርበብያ ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታት ፍኑ ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን ሰላም ክሰፍንን ንቕሓት ክሕድስን ይዋሳእ ብኩሉ ኤሌክትሮኒክ መገድታት ብመገዲ ማዕበላት ራድዮ ዲጂታላዊ ሳተላይትን ኣቢሉ ይፍነው ዕላማና ሰላምን ምክኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ ናይ እስልምና ክብርታት ሞራልን ጽቡቕ ባህላዊ ክብርታትን ምዝርጋሕ ናይ ጓል ኣንሰይቲ ክብረትን ኣብ ሕብረተሰብ ዘለዋ ዓብይ ግደ ብምዃኑ ብጉዳያን ጓል ኣንሰይትን ኣቁልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነው ጀሚሩ ኣሎ ብሳተላይት ናይልሳት 12687 ፍሪኩዌንሲ ይፍነው ብመገዲ ኣንድሮይድ ኣፕልን ብመርበብ ኢንተርኔትን ሰላም ሚድያ 61.com ይፍነው ብኩሉ መገድታት መራኸቢ ብዙሃን ይፍነው ራድዮ ሰላም ንሰላምን ንሲንትን السلام عليكم ورحمة الله وبركاته تمريسكم الله كبرات أحوات سلزي بزي بمقطعان مالتيو نايلو معلتيسكي قرب بزعبا ناي اسلمنا نرأي اسلمنا انتاي زبل اسلام مالت انتاي مالتيو ترجمو منالبات كم تعانتو يزبولكم ودسب كميجيرو متيو كميجيرو توليدو نبز عالم زي غريتا كميجيرو نبز عالم زي متيو ناي آدم تاريخ ناي هيوان تاريخ ناي سيدنا آدم وحواء انتاي تاريخهم إذن كل تيزيهم
ኣብ ጀና ክነብሩ ከለዉ ምስ ሰይጣን ዝነበሮም ፀገም እንታይ እዩ እንታይ ይፀገሞም ናይ ሰይጣን ጉዳይ ሕጂ እንድሕር አልዒልና ኣብዚ እንታይ ይፀገሞም ምስ ወዲ ሰብ ማለት እዩ ንምንታይ እዩ ዝኩሉ ከምዚ ኮይኑ እቲ ሓቀኛ ታሪኾም ከ እንታይ እዩ እንደገና እዞም ኣዳምን ኣቦና ኣዴናን ዝኾኑ ኣዳምን ሄዋንን ወይ ከዓ ሰይድና ኣደም ወሓዋ ንመሬት ክወርዱ ከለዉ ኣብ መሬት ወሪዶም ንክንደይ ዓመታት እዮም ብዘይ ካልእ ተፃብኦታት ነይሮም ናይ ሰይጣን ምፅባእ ከ ኣብቲ ውሽጦም ነይሩ ዶ ኣይነበረን ምስ ደቁ ከመይ ገይሮም ተዋሊዶም ከመይ ገይሩ ተፋርዩ ሰብ مستفاري حد حزبي نيرو حد امنت نيرو سلامتاي كفالالي كيلو تفالالي امنت كجبر كيلو ود سب سلازي كمتي ابن عباس زبلو نحد شيخ عامد زخون ود سب حد عينت تاشو نيرو حد عينت امنت اب حد نيرو دحري شيخ عامد هون اب مفل لاي بصيح مالتي سلازي اتناي مجمريا نبي نزي زمص منيو دك سبات طاوتات كملخو زجمرو الجيزه معاسي نيرو سلامتا امطاوت كملخو جميرهم ماني نيرو تقندي ناي طاوتات كملخو زغبورم كماني نيرو ابزي ناي غده ناي سيطان انتاي نيرو زيتات كله نمصا غيزه نري اسر زخونه انا حجي كم ارئست تقصلكم زلوه مالتي حجي بخلتيو مصحفت خطريون كلها بخلتيو امنتات كتريون كلها بسلمنا كريستنان اتي ابوشتو زلو حد صقماتو هتوصون كتلليون تخيل معناتي ناكلتيو تاريخ انت دا ابقرميها مصيو اتي امرو كقبلو زخيلن اتحققنا تاريخن اللي حريقها كتمميون اتحققها كترخبو تخيل معناتي سلازي بخوم يخا حقي ليا نبل زلنا معناتي سلازي الله سبحانه وتعالى دك سبات قدمي انتي بالمسلكم اب 56 معرف 5 قطر 6 سماي قبل عليهم كوينا كفوتات كفتت زي بالله بخو هبتي كمي غيرنا كم زهنصنايا ايتري اندي خايب افلا ينظرون الى السماء فوقهم كيف بنيناها حجي الله سبحانه وتعالى السماي كمي غيرنا انا انت اشو ابلع على سني كمي غيرنا انا غيرنا يا زلنا كمي غيرنا هنيصنا لنا ايتري انديهم وزيناها كم اون بستفلالي بخو هبتي بستفلالي نغركا شلموا سلازي ازيتات كايتريو انديهم يبل الله سبحانه وتعالى سلازي ازي اتي عبي ناي الله سراحيو فطارهم زلو حادثه نلعل الحرط اميتو اتي سماي منيو كمز غيرو سريحو زلو زبل كمو صخيلي سلازي بقليل انت يغبر بقليل فطارهم زلو كفلط خيل مالتي كاني حيال سماي هانصنا يبل الله سبحانه وتعالى مالت حيال سماي زخوني والسماء بنيناها بأيدين سلازي الله سبحانه وتعالى شوف أبزنتا يبلالو بإيدي سماي فتيره يبلالو بعلي بإيدي سماي فتيره سلازي الله سبحانه وتعالى نزي بإيدو فطر كله بعلو فطر كله حد حيال زخونه فطاري الله مالتي إذا بمولو حجي ناي كواخبتي يخون ناي سماي مفتارهون مريتن سماين مفتارهون بمولو إذي انتايو الله سبحانه وتعالى زفطرو مخانو حاده فطاري زفطرو مخانو مانم سب كفطو كردون زخيل مالتي سلازي ازي قللت نغرات ود سب نلعلت اميتو نغون ريو كفطو زخيل حيال فطار خمزلو ابز غيزي زي منالبات فطاري يلنكو كاب هاجرنا فطاري يلن زبلوكو بزحات ايكونون ነገር ግን እቶም ፈጣሪ የለን ዝብሉ ሎሚ እቶም ዓበይቲ ነቲ ሓሳብ ዘምጽውን ገዛርሶም ሓደ فطار خم زلو ويك أحد حيال زخونة حي كيلت زلو زخونة أكل كم زلو كلاتهم يمسكروا له مالتهم سلزي إذا فطار زي حدا بمسارته مخنياتو كلت تخون أي كيلنيو كلت اندحر كوينو أنت إذا خون حدا قال نجار يفطر اتحاد خا قال نجار يفطيرو زم كلت زيهم كا أنت يخونو ببز فطروا يخودو مالوت يخودو ننحدو مالتي ويكا يفلاليو سماين مريتون كقوم ايكلن سلازي الله سبحانه وتعالى بمعراف عسران كلتن انتاي بالعسران كلتن عسران هذا لو كان فيهما آلهة إلا الله لفسدتا كال أملاح كال فتاري انت زهلو نيرو إذا سماين مريتن انت أشمو مقبرا نيرو كله أي بقوم نيرو
ካልእ ፈጣሪ ተዘሎ ነይሩ ስለዚ ፈንታይ ማለት እዩ ሓደ ይክኸውን ዘሎ ነዚ ኩሉ ዝሰርሐ ሓደ ይክኸውን ዘሎ ክልተ ኾኑ ኣይክእልን እዮም እንተደኣ ክልተ ኮይኖም ኩሎም እንታይ እዮም ዝኾኑ በቢ ዝሰርሕዎ ምኾዱ በቢ ዝሰርሕዎ ከዓ ሓደ ፀገማት ምተረኸበ ነይሩ ማለት እዩ እዚ ፀገማት እዚ ንደቂ ሰባት ከናብሮም ንደቂ ሰባት ኣብ ዓለም ብስነ ስርዓት ብፍሉይ ዝኾነ ኣድናቆት ዘሎ ገይሩ ክኸይድ ኣይምኽኣለን ሰማይ ኣብ ተወሰነ ግዜ ትወፅእ ኣብ ተወሰነ ግዜ ትዓረብ ወርሒ ከምኡ ኩሉ እዚ ኣብ ከዋኸብቲ ይኹን ገለ ይኹን ንሪኦ ብምሉኡ ብስርዓት ገይሩ ክኸይድ ኣይምኽኣለን ነይሩ ክልተ ፈጣርቲ ነይሮም ተዝኾኑ ግን ፈጣሪ ሓደ ስለ ዝኾነ ንኩሉ ብሓደ የመሓድሮ ኣብ ሓደ ዓዲ ሓደ እንታይ ዝኸውን ሓደ ንጉስ ኳ ዝኸውን ኣብ ሓደ ዓዲ ክልተ ንጉስ ዘሎ እዩ ክልተ ንጉስ እንድሕር ኮይኖም ኣብ ሓደ ዓዲ ወይ ክልተ ፕሬዚደንት እንድሕር ኮይኖም እንታይ እዮም ዝኸውን እቲ ዓዲ ይባላሾ ምክንያቱ እቲ ሓደ ካልእ ክእዝዝ እዩ እቲ ሓደ ካልእ ክእዝዝ እዩ ግን ኣብ ተወሰነ ግዜ ክልቲኦም ዝፃባእ ዝኾነ ናይ ክልቲኦም ዘይሰማዕ ዝኾነ ሓሳብ ናይ ግድን ክመጽ እዩ እዚ ሓሳባት እዚ እንታይ ይገብሮ ማለት ነቲ ዓዲ የፍርሶ ነቲ ሶም ሒዞሞ ዘለዉ ነቲ ዓዲ ኣብ ከብፅሕዋ ዘልዩ ዘለዉ ወይ ከዓ ህዝቢ ነንሕልዑ ከጋራጭዎ ይኽእሉ ስለዚ ብቐሊል ንጉስ እኮ ካልኣይ ንጉስ ዘይብሉ ኣብ ሓደ ዓዲ ስኒ ከመይ ገይሩ እዩ እዚ ዓለም እዚ ብስርዓት ዝኸይድን ብደቂቕ ነገራት ዝኸይድን ሲ ካልኣይ ፈጣሪ ኣሉ ክንብለሉ ንኽእል ስለዚ ክኸውን ኣይክእልን እዚ ፈጣሪ ሓደ እዩ ማንም ሕጂ ወላ ክሳና ይኹን ፈጣሪ ክንደይ እትልካዮ ክልተ ኣይብለካን እዩ ሓደ እዩ ዝብል ዝኾነ ሰብ ከምኡ እዩ ዝብል ፈጣሪ ቤሎ ተልካዮ ኣብ ሰማይ እዩ ዝብለካ ሕጂ እዚ እቲ ውሽጣዊ ትሕዝቶናቱ እዩ ከመይ ገይሩ እዩ ደኣ እሞ ክልተ ኢሎም ድሓር ዘምፅዎ ዘሎ ኣስተምህሮ ናይ ቤተ ክርስቲያን ኣሎ ኣስተምህሮ ናይ ደቂ ሰባት ኣሎ በቲ ናይ ኣስተምህሮ ናይ ደቂ ሰባት ፅልዋ ምስ ሓደሮ ናብ ክልተ ክሰጋገር ይኽእል ማለት እዩ ወይ ከዓ ነቲ ፈጣሪ ዘይኮነ ከም ፈጣሪ ምስ ሓዞ ነቲ ፈጣሪ ዘይኮነ ነቲ ኣምላኽ ዘይኮነ ኣላህ ዘይኮነ ንዕኡ ከም ኣምላኽ እንድሕር ሒዝዎ ፈጣሪ እንታይ ይገብር ፈጣሪ ኩሉ ነገር ይህበካ ንሱ ኣምፂካ ንሱ ኣብዚ ዓለም ክትውለድ ገይርካ ንሱ ኸ እዩ ዝቐትለካ መጨረሻ ማለት እዩ ብኡ ኢኻ ከዓ ትመውት ንሱ ንመንፈስካ ወዛ ትመውት ማለት እዩ ከምዚ ዓይነት ባህሪ ከምዚ ዓይነት ዘለዎ ንኻልእ ይህብዎ ማለት እዩ ስለዚ እቲ ንፈጣሪ ዝግብኦ ነገራት ንኻልእ እንድሕር ሂቦም እንታይ ይኾኑ ኣለዉ ካልኣይ ገይሮም ኣለዎ ማለት እዩ ወላ ካልኣይ እውን እንተዘይበለ ማንም ሰብ ሕጂ ክልተ ኣምላኽ ኣለዎ እንተዘይበለውን ግን እቲ ንኣምላኽ ዝግብኦ ንፈጣሪ ዝግብኦ ንኣላህ ስብሓን ወተዓላ ዝግብኦ እንተ ደኣ ንኻልእ ሂቡ ካልኣይ ይገብር ኣሎ ማለት እዩ ስለዚ ኣብዚ ሕጂ እንታይ ኣሎ ባላንሳ ይመፅና ኣሎ ማለት እዩ ወላ ኣብ መፅሓፍ ቅዱስ ባዕሉ እንድሕር ሪኢኹሞ ዝተፈላለዩ ሓሳባት ክትሪኡ ከለኹም ሓደ ምዃኑ ፈጣሪ ዝዛረበሉ ብዙሕ ቦታታት ኣሎ ማለት እዩ ንዓና ኮ ብዙሕ ዝፈላለየና ኣብ መንጎና ዘሎ ኣብ መንጎ ክርስትናን እስልምናን ዘሎ ዝፈላለየና ብዛዕባ ናይ ሰይድና ዒሳ እውን እንተኾነ ማለት እዩ ብእውን እንተኾነ ግን ኩላትና ንፈትዎ ንዕኡ ኩላትና ንፈትዎ ኢና ካብ ድንግል ዝተወለደ ምዃኑ ንፈልጥ ኢና ኩላትና ንሰማምዓሉ ማለት እዩ ናይ ሓደ ዝኾነ ሓሳባት ኣለና ሓደ ካብቲ መደባት እውን ዝመፅእ ዘሎ ግዜ መደባት ዝግለጽ እንታይ እዩ ዘራኽበና እስልምናን ክርስትና እንታይ እዩ ዘራኽቦም ምስ ይሁድ ከእንታይ ይራኽቦም ካብቲ መፅሓፍ ናቶም ማለት እዩ እንታይ ኢኸ ዝፈላለየና እዚ ንመፅኣ ግዜ ብጥቕስታት ክንገልጾ ስለ ዝኾና ካብቲ መፅሓፍ እንዳረኣና ክንገልጾ ስለ ዝኾና ብዝበለፀ ክንሪኦ ንኽእል ኢና ማለት እዩ ስለዚ ንሕና ኣምላኽነት ንሰብ ኣይንህብን ኢና እቲ ሙስሊም ዝበሃል እስልምና ዝበሃል እቲ ኣምላኽነት ንሰብ ኣይንህብን ኢና ስለዚ እስላም ማለት ባዕሉ ሓደ ዓብያ ርእስቲ ኮይኑ ንሱ እንተ ደኣ ክትርድኦ ዘይክኢልካ እስላም ዝብል ነቲ ካልእ ክትርድኦ ይፀግመካ ምክንያቱ እስላም ማለት ሕጂ እንታይ እዩ ንሓደ ፈጣሪ ኢድካ መሃብ ማለት እዩ ድሌትካ ገዲፍካ ብድሌቱ ምኻድ ናትካ ድሌት ገዲፍካ በቲ ድሌት ናይ ፈጣሪ ክትከይድን ከለኻ ንስኻ ኣብ እስልምና ኣለኻ ማለት ስለዚ ኩሎም ነቢያት ቅድሚ ሕጂ ዝመፁ ኩሎም ነቢያት ወላ የሱስ ሓዊስካ ማለት እዩ ከምቲ ኣብ መፅሓፍ ቅዱስ እውን ጠቒስዎ ዘሎ ብድሌተይ ዘይኮነስ ብድሌትካ ኢሉ ጠቒስዎ ዘሎ ማለት እዩ እቲ መጨረሻ ካልእ ግዜ ክነምፅኦ ኢና ግን ኩሎም ብፈጣሪ ድሌት ዝኸዱ ምንባሮም ብናይ ፈጣሪ መምርሒ ይኸዱ ከም ዝነበሩ ብምልኦም ገሊፆም ኣለዉ ስለዚ እንተ ደኣ ብፈጣሪ ዝኸዱ ኮይኖም
بتي دليت ناتهم قديفهم بدليت ناي فتار زخود اندحر كوينهم كلهم مسلمين يوم نيرهم سلازي اتي حاد جيجا زولو ابناي كريستنا اب بزعبا سلمنا ارادا انتايو كريستنا قدم نايت انت زنبري اسلمنا ግን حدش ይዝብሎ አዘራረባሉ እዚ ጌጋ ማለት እዩ ምክንያቱ እስልምና ማለት ናትካ ገዲፍካ ድሌት ናትካ ገዲፍካ ብድሌት ናይ ፈጣሪ ክትከይድ ከለኻን እስላም ማለት ሰላም አሞንጎኻን አሞንጎ ፈጣሪ ዘለካን ሰላም እዩ እንታይ ዓይነት ሰላም እዚ ጣዖት አምላኽ ብዘይ ምምላኽ ትገብሮ ሰላም ንኻልኦት ንአላህ ገዲፍካ ንኻልኦት እንድሕር ተምልኽ አላኻ ኮይንካ سلام يبلكان مالتي مس فتاري سلام نخلوكا نعود راح تجزء لك سلازي أبزن حرينا بفتاري من قد تخيلو زخيد دحر كوينو مسلم توحيل صواع مالتي سلازي إن شاء الله كم الله سوكم يحجون مسايت أنحو فاصل اللهم الله سوكم في القلب مشاعر أخفيها قد أشرقت بالآيات نرتاد لنحفظها الحلقا السلام عليكم ورحمة الله وبركاته تماليسكم الله كبرات أحوات أبتز حلفة بزعباني الله سبحانه وتعالى بزعباني إسلام تزاريبنا انتاي مخانو أنا نزمت جيزي انتاي مدبات كم زلنا زنقر زلوه أبتي مدبات وشت آتيجن كساب حجي أي زاربني زلوه مالتي بزعبا سلمنا تزاريبنا كهل هيمانوت كنيرو ديو ማለት ሕጂ ኣይሁዳውነት ወይ ከዓ ክርስትና ዝበሃል ሃይማኖት ካበይ ይመጽኡ ንዝብሉን ከም መደብ ካብ ኩሉ ጥቅስታት እናጠቅስና ክንዛረብ ኢና ምክንያቱ ፈጣሪ ዝእዝዞ ነገር ኣሎ ፈጣሪ ከም ዝኹኑ ዝበሎ ነገር ኣሎ ፈጣሪ ዝኣዘዞ ነገራት ድዩ ኣይኮነን ዝብል ከኣሎ ማለት እዩ ስለዚ በዓላቶም እቶም ነቢያት እንታይ ተዛሪቦም ብዛዕባ ከምዚ እዚውን ክንሪኦ ግባእ ማለት እዩ ነቢያት ታሪኽናቶም ኣብቲ ውሽጢ ታሪኽናቶም ዝተጻሕፈ እንታይ እዩ ብዛዕባ ኣምላኽነት ዝነበሮ ማተሓሳስባ ብዛዕባ ናይ ኮንሰፕት ኦፍ ጋድ ተባሂሉ ዝፅዋዕ እንታይ ነይሮም እንታይ ሓስቡ ነይሮም እንታይ ኣስተምሂሮም ከይዶም ንዝብል ክንሪኦ ንኽእል ኢና ማለት እዩ ንኣብነት ኣብ ዮሃንስ 14:28 ኣቦይ ካባይ ዓቢ ይብል እንድሕር ከምዚ ዝብል ኮይኑ እቲ ዝዓበየ ንሱ ማለት እዩ ስለዚ
ኣብ መንጎና ዝተሓዝ ነገር ብዙሕ ኣሎ ገሊኦም ነዚ ክፈልይዎ ዝደልዩ ብዙሕ ኣለዉ ነዚ ክልተ እዚ ንሕና ኮ ክርስትና እስልምና ፍጹም ኣይራኸብን እዩ እቲ ኣላህ ዝብልዎ ኣባና ንዑ ይኮንና ንሕና ንምልኽ እሶም ኢየሱስ ዝብልዎ ካሊ እዩ ከምዚ ዝበሃል ብዙሕ ዘረባ ኢኻ ትሰምዕ ነገር ግን ብጭብጢ ክመጽእ ክኽእል ኣለዎ ማለት እዩ ናይ ሓደ ሰብ ኮ እከለ ብዛዕባ እዚ ክትዛረብ ከለኻ ብዛዕባ እዚ እከለ ክትዛረብ ከለኻ ናይ ግድን ታሪኽናቱ ከተምጽኦለካ እዚ ታሪኽ እዚ መሰምጻኻዮ እዚ ደኣኒ እቲ እከለ እንዲ ተባሂሉ ይፍለጥ ማለት እዩ ግን እቲ ኩሉ ታሪኽናቱ ድሕር ከንሲልካዮ ድሕር ደኣ እዚ ታሪኽናቱ ኣይዛረበሉን ድሕር ኢልካ ኣብ ጸገም ክንኣቱ ኢና ምክንያቱ ስም ንገዛ ርሱ ብናይ ኣስማት እንድሕር ኮይኑ ኣብ ቁርኣን ኢየሱስ ዝብል ስም የለን ኢየሱስ ዝብል ስማ መጽሓፍ ቅዱስ መጽኢ ዘለውን እኮ ኢየሱስ ዝጽዋዓሉ ስም ኣይኮነን ነይሩ ተተርጉሚ እዩ ናይ ትርጉም እዩ ምክንያቱ እቲ ናይ በዓል ግሪክ ዝነበሩ ግዜ ኣብዚ ናይ ግሪክ እንድሕር ኢናዮ ንሳቶም እንቶም ናይ መጀመርያ ጽሑፍ ዝጽሓፉ እሶም እንታይ ኢሎም ሰሚዮሞ ብናይ ዕብራይስጥ ቋንቋ እንታይ ኢሎም ሰሚዮሞ እንታይ ኢሎም ጽውዕዎ ነይሮም ወላ ኣይሶም ካይዶ ናታቶም ስምሲ ንኣምላኾም እንታይ ኢሎም ጽውዕዎም ነይሮም ሕጂ ኣብ ናይ እስራኤል እንድሕር ኢኹሞ በኒ እስራኤል ብዙሓት ነቢያት እዮም መጽኦም እዞም ብዙሓት ነቢያት እዚኦም ደቂ እስራኤል ደቂ ያዕቆብ ኩሎም ንፈጣሪ እንታይ ኢሎም ጽውዕዎ ነይሮም ስለዚ ናታቶም መጸውዒ ስም ንፈጣሪኦም ክንሪኦ ኣለና ማለት እዩ ናይ ስም ምቅያራት ኣይኮነን እቶም ብዛዕባ ጉዳይ ዝዲኻ ትዛረብ ዘለኻ ንኣብነት ሕጂ ብዛዕባ ሙሴ ክንብል ከለና ሙሳ ንብል ንሕና ኣበይ ተላኢኹ ነይሩ ናብ ፍርዖን ዝኸደ ከምዚ ኢሉ ታሪኽናቱ ተገሊጹ ኣሎ ኣብ እስልምና ልክዕ ከምኡ እዩ ዘሎ እታ ስም ናቱ ጥራሓ ሙሳ ሙሴ ተባሂሉ ዘሎ معانو ما ساسلي حجي زخلتي ግን ኣይኮነን ዝብል ሰብ እንድሕር መጽኢት ናብቲ ታሪኽ ኢኻ ተኣቱ ሽዑ ታሪኽ ሪኢኻ ነው ብዛዕባኡ እንዲዛረብ ዘሎ ሕጂ ብዛዕባ ሰይድና ዒሳ ክንዛረብ ከለና ከመይሉ ተወሊዱ ካብ ድንግል ዝተወለደ ካብ ማርያም ዝተወለደ ኣቦኡ የብሉን ኣቦ ካብ ኣቦ ዝመጽ ኣይኮነን ብናይ ፈጣሪ ኩን ዝብል ትእዛዝ ተፈጠረ ይኩን ብል ከለና ንሳቶም ከም ዝብል ኣብቲ መጽሓፍ ኣሎ ወላ ሽሙ ኢየሱስ ተባሃለ ካብ ድንግል ዝተወለደ ኣቦ ዘይብሉ ንሱ ጥራሕ እዩ ዘሎ ከመይ ገሮም ሕጂ ነዚ ክሕድዎ ክእሉ ማለት ክሕድዎ ኣይትኽእልን ኢኻ ስለዚ እዚ ክልተ ታሪኽ እዚ ዘይቃደወሉ ወይ ከዓ ዝጻረረሉ ወይ ከዓ ዘይሰማዕሉ ነጥቢ ክህልዎ ክእል እዩ ብዛዕባ ሓደ ሰብ ግን ብዛዕባ ሰብ ዘይኮነ ንዛረቡ ዘሎ ኢልካ ክድምድሞ ግን ነቲ ታሪኽ እንታይ ትገብሮ ኣለኻ ማለት እዩ ተጥፍኦ ኣለኻ ታሪኽ ብምሉእ ትከንስሎ ኣለኻ ማለት እዩ ስለዚ እዚ ሓደ ካብቲ ክኸውን ዘይግብኦ ማለት እዩ ኣብ ናይ መጽሓፍ ቅዱስ ባዕሉ እንድሕር ኢና ፈጣሪ ሓደ ምዃኑ ይዛረበሉ እዩ ወላ ንኣብነት ግብረ ሐዋርያት 2:22 እንድሕር ኢና ኣቱም ሰብ እስራኤል እዚ ቃል ዝስምዑ በዓላትኩም ድማ ከም ትፈልጥዎ ኢየሱስ በዓል ናዝሬት እቲ ኣምላኽ ኣብ ማእከልኩም ብኡ ዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ኢሉ ገሊጹ ኣሎ መን መስኪሩሉ ኣምላኽ ዝመስከረሉ ሰብኣይ ኢሉ ኣሎ ሕጂ ኢየሱስ እንታይ ኢልዎ ማለት እዩ ሰብኣይ ኢሉ ኣሎ ሕጂ ኣብ ካልእ ቦታ እንታይ ይብል the first commandment is God is one ይብል ናይ መጀመርያ ትእዛዝ ኣምላኽ ሓደ በይኑ ምዃኑ ይዝነግር ማለት እዩ ስለዚ እንተደኣ እዚ ዝብል ኮይኑ ኣብ ናይ እንታይ ሻማ እስራኤሎ አዶናይ ኢላህ ሃይኖ አዶናይ ኢሃድ ይብል ናይ ዕብራይስጥ ቋንቋ ማለት እዩ ስለዚ እንታይ ማለት እዩ ሓደ እስማዕ እስራኤል እዚ እግዚአብሔር ኣምላኽና ንሱ በይኑ እዩ እግዚአብሔር ንበይኑ እዩ ብሎ ወይ ከዓ እንታይ ብሎ ሄር ኦ እስራኤል the lord god is one lord ይብል ሕጂ ማርቆስ 12:29 ስለዚ ሓደ ፈጣሪ ማለት እዩ ኣብ ቁርኣን እንታይ ይብል ቁል ሁወ አላሁ አሐድ ይሉ ጽዮሎ ሕጂ ኣብ ናይ ዕብራይስጥ እንድሕር ኢኻዮ ኢሃድ ብሎ ሻማ እስራኤሎ አዶናይ ኤላ ሃይኖ አዶናይ ኢሃድ ማለት ሕጂ ኣብ ናይ ግዕዝ ቋንቋ እንታይ ብሎ አሃዱ ይብሎ አሃዱ ሕጂ ናይ ግዕዝ ቋንቋ እዩ አሃዱ እንታይ ማለት እዩ አሃዱ አንድ ብሎ በአምሓርኛ ሓደ ንብል በትግርኛ ብናይ ግዕዝ ግን አሃድ ይባል አሃዱ አምላክ መሽ ብሎ አሃዱ አምላክ ሓደ ማለት ሓደ እንታይ እዩ ዘይምቀል እዩ ዘይመቃቀል ናብ ክልተ ክትመቅሎ ይትኽእል ዘይሳበር ዘይመቃቀል እዩ ሓደ ግን ክምቀል ይኽእል እዩ ናብ ክልተ ምቀል
ናብ ፍርቂ ክትመቕሎ ትኽእል ኢኻ ናብ ርብዒ ክትመቕሎ 4 ርብዒ ክትገብሮ ትኽእል ኢኻ ማለት እዩ ስለዚ እዚ ሕጂ ብምሉእ እንታይ እዩ ብዛዕባ ናይ ፈጣሪ ጉዳይ ክዛረብ ከሎ ሓደ ምዃኑ ይዝረብ ማለት እዩ ስለዚ እቲ መንነት ዝበሃል ወይ እቲ ኮንሰፕት ንብሎ መንነት ኣብ ክልቲኡ ክንሪኦ ክንክእል ኣለና ማለት እዩ ኣብ ክልቲኡ እንተ ዳ ርኢናዮ ወላ ንኣብነት ሕጂ ኣብ መጽሓፍ ኢሳያስ እንታይ ይብል ኣምላኽ ሓደ ምዃኑ ይገልጽ ማለት እዩ ኣነ እግዚኣብሔር ብጀካይ መድሃኒ የልቦን ይብል 43:11 ኢሳያስ ሕጂ እዚ እግዚኣብሔር ኣነ ካልእ የልቦን ብጀካይ ኣምላኽ የልቦን እዚ ሕጂ ልክዕ ምስ ናይ ቁርኣን ወላ ሓንቲ ፀገም የብሉን ኣብ ኢሳያስ 46:9 ኣነ ኣምላኽ ብጀካይ ከቶ የልቦን ብጀካይ ከቶ የልቦን ይብል ማለት እዩ ስለዚ እዚ ሕጂ እንታይ እዩ ኣብ ቁርኣን ድሕር መፂና ቁል ሁወ አላሁ አሐድ ይብል ሓደ ፈጣሪ እዩ እዚ ሓደ ግን እንታይ ክንግዝኦ ዝግባአና ማለት እዩ ወዲ ሰብ ክግዝኦ ዝግብኦ ሓደ ፈጣሪ ጥራሕ እዩ ዘሎ ካልእ ፈጣሪ የለን አንተ ኢልና ነርና ክልተ እንተ ትኾኑ ነይሮም ዓለም ጽቡቕ ክትከይድ ኣይትኽእልን እያ ሰለስተ እንተ ዝኾኑ ዓለም ጽቡቕ ክትከይድ ኣይትኽእልን እያ እንታይ ደኣ ሓደ ክኸውን ኣሎ ሓደ መሊክ እዩ ዘሎ ሓደ ፈጣሪ እዩ ዘሎ ምሽ ሓደ ፕሬዚደንት እዩ ዘሎ ኣብ ሓንቲ ሃገር ስለዚ ወላ ኣብ ሓንቲ ገዛ እኳ ኣቦ ኣብ ገዛ ሓንቲ ሓደ ንሱ እዩ ሓደ ኣቦ እዩ ዘሎ ኣብ ሓንቲ ገዛ ክልተ ኣቦ እንድሕር ኣለዎ ኸኒ ስለዚ ኣብ ሓደ ገዛ ሰኒ ክልተ ኣቦታት ኣለዉ ድሕር ክልተ ኣቦታት ኮይኖም ክበኣሱ እዮም ማለት እዩ ሓመት ክስሐኑ እዮም ሓደ ንክኸውን ምክንያቱ ሓደ ጥራሕ ክኸውን ዝግብኦ ስለዚ በዚ መሰረት እዚ ከም ምሳሌ እምበር ንኣላህ ስብሓነሁ ወተዓላ ዝገልጽ ምሳሌ ኣይኮነን ነገር ግን ንሕና እኮ ከምኡ ዘይደለና ስኒ ንሕና እኮ ከምኡ ዘይደለና ወይ ከዓ ሓደ ንጉስ እዩ ዘሎ ወዲ ሰብ እውን ክልተ ንጉስ ኣይገብርን ስለዚ ሰማይን መሬትን ዝፈጠረ ግን ክልተ እዮም ሰለስተ እዮም ወይ ከዓ ክትመቕሎ ነቲ ሓደ ስኒ መቒልካ ኣካላቱ ክልተ ኣካላት ክትገብረሉ ሰለስተ ኣካላት ክትገብረሉ ኣይግባእን እዩ ማለት እዩ ስለዚ ኣብ ዘጸአት 23-5 እንታይ ይብል ኣይትስገደሎም ኣይትገልግሎም ነቶም ካልኦት ጣዖታት ማለት እዮም ኣነ እግዚኣብሔር ኣምላኽካ ቀና ኣምላኺ ይብል እሞ ዝጸልኡኒ ይብል ድሕሪ ይቕጽል ስለዚ ቀናእ ምዃኑ ይዛረብ ንኻልእ ንኸየምልኽ ደቂ ሰባት ይዛረብ ማለት እዩ ስለዚ ኣብ ቁርኣን ከምኡ ተመሳሳሊ እንታይ ይብል ኢነ ረበኩም ላሁ ለዚ ኸለቀ ሰማዋት ወልኣርድ ፊ 6 ኣያም ስለዚ ኣብ ሱረት አልኣዕራፍ 54 አላህ ስብሓነሁ ወተዓላ እንታይ ይብል ፈጣሪ ስኒ ኣብ 6 መዓልቲ ሰማይ ዝፈጠረ ጎይታ እዩ ስለዚ ሰማይን መሬትን ብምሉኡ ኣብ 6 መዓልቲ ዝፈጠሮ ጎይታ እዩ ኣብ ዘፍጥረት ኣሎ ልክዕ ከምኡ ዝብል ማለት እዩ ኣብ 7 መዓልቲ ይብል ንሶም ስለዚ አላህ ስብሓነሁ ወተዓላ ሓደ ንምዃኑ ንሱ ዝፈጣሪ ምዃኑ ንሱ ንደቂ ሰባት ኣብዚ ዘምፅኦም ምዃኑ ኩሉ ዝሰማዓሉ እዩ ማለት እዩ ምናልባት እግዚኣብሔር ዝብል ስም ሂቦሞ እግዚኣብሔር ዝብል ናይ ግእዝ ተኣሽም እዩ ናይ ሓደ ብሔር ገዛእ ማለት እዩ ወይ ከዓ ናይ ብሔር እዛ ብሔር እዚኣ ዓለም ወላ ተይልካያ ወይ ከዓ ናይ ደቂ ኣዳም ወላ እንተይልናያ ናይ ሓደ ብሔር ገዛእ ኢልና እውን ተተርጎምናዮ ስለዚ እንታይ ማለት እዩ እዚ ሓደ ብሔር ማለት እዩ ናይ ሓደ ብሔር ገዛእ ይኸውን ኣሎ ሕራይ ከምኡ ኢሎም እንተተርጎምዎ ምናልባት ቅድሚ ክርስትና እቲ ግእዝ ዝበሃል ቋንቋ ንፈጣሪ ብኸምኡ ገልጾ ነይሩ ይኸውን ኣይንፈልጦን ኢና ድሓር እቲ ክርስትና ምስ መፀ ልክዕ በትናቶም ገይሮም ተጠቂሞም ከምዚ ሕጂ ኣምላኽ ዝበሃል ማለት እዩ ኣምላኽ ማለት ሕጂ ናይ ግእዝ ወይ ከዓ ናይ ትግርኛ ናይ ኩሎም ጥቀሙሉ ማለት እዩ ስለዚ እዚ ብምሉኡ እንድሕር ርኢናዮ ኣብ ግምት ከኣትው ዝግብኦ ማለት እዩ ግን ንመን እዩ ኢልካ ክትሓትት ፈጣሪ እንድሕር ኢልካዮ እግዚኣብሔር ዝብል ስም ተሂብካዮ ወይ ገለ እንድሕር ሂብካዮ ንመን ኢኻ ትብሉ ዘለኻ ናቱ መንነት እንታይ እዩ ኣብኡ ሕጂ እቲ ዝፈላለየሉ ወዲ ሰብ መንነት ናይ ፈጣሪ ማለት እዩ ስለዚ ሓደ ካብቲ ኣብዚ መደብ ዝቐርብ መንነት ናይ ፈጣሪ እንታይ እዩ መን ፈጣሪ ስለዚ ካብ ክልቲኡ መጽሓፍቲ ብምግንዛብ ካብ ክልቲኡ መጽሓፍቲ ብምርኣይ ናይ ፈጣሪ ኩነታት ናይ ፈጣሪ መንነት ክንፈልጥ እንከለና እቲ ሓቂ ኣበይ ከም ዘሎ ከረዳእካ ክእል ማለት እዩ ኩሉ ግዜ ተሸፊንካ ክትከይድ የብልካን ክትርኢ ኣለካ ምርኣይ ጽቡቕ እዩ ምክንያቱ ድሕር ትፈልጥ ኮንካ ናይ እምነት መሰረቱ እንታይ ፍልጠት እዩ እቲ ናይ ፍልጠት መሰረት እውን እንታይ እዩ ንሓደ ፈጣሪኻ ምፍላጥ ንፈጣሪ እዩ ሰብ ክፈልጥ ኣሎ መጀመርያ ፈጣሪ እንድሕር ዘይፈልጥ ኮይኑ ካልእ ብምሉኡ ድሕሪ ፈጣሪ ምፍላጡ ዝመጽእ ጉዳይ ማለት እዩ ስለዚ መጀመርያ ፍልጠት ፈጣሪኻ ምፍላጥ እዩ ነዚ ዓበይ ኣተኩሮ ሂብና ኣብዚ መደብ ዝናተይ ኢንሻአላህ
كقربي مالتي كم عبي أتوكر هبه مني فتاري نزبل مالتي كاب كلتيو انت أشوف بقبار مالتي سلازي كل جزء حاموس أب سلسة ساعات حاموشة كسب ساعات شدشة أكابي مالتي ويكا كن رأينا لو معت خندين ود قربي مالتي سلازي انتهي بالأب الله سبحانه وتعالى معرف شدشة قطر حدا مزغانا نا الله اتي سماين مدرن زفتره برهانن صلماتن زغبره بدحرزي اتوم زخحدو نطاوتات مسؤ يمعراريو شوفوا حجي انت الحمد لله الذي خلق السماوات والارض وجعل الظلمات والنور ثم الذين كفروا بربهم يعدلون زيوم حجي از حجي انت يقبرالو الله سبحانه وتعالى سماين مريتن زفتره مزي سماين مريتن زفتره سمايت كله زغبره اب مريتن ابونا منقوم زلو زغبره زخونه املاخسي نتوم طاوتات ناتو مسؤم بمعرراي املاخيوم يبلو مالتي سلازي انا كو بزي نايلو معتي حصر زبله نزمت غيزه مدبات انتاي كم زلو زغلص غليص مسلني ان شاء الله مستخاتاتالي كل غيزه خنمصينا سلازي كل جزء تخطاتولون بلوكم حامس والسلام عليكم ورحمة الله وبركاته دحان كنيو في القلب مشاعر الآيات نرتاد لنحفظها الحلقا